ከይኣክል። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሕዚ እውን ብመሕዘኒ ዝኾነ ምድላው ናይ ሊብያ እየ ተመሊሰ መፅየ ዘለኹ። ሬሳታት፣ ክልተ ሬሳ ኣለውና ኣብዚኣ ሕጂ፣ ሓመድ ኣዳም ዘይለበሱ ተዓሽጎም ኣለዉ። እንታይ ይበሃል፣ ኣብ ሳንዱቕ ጽናይነት ተዓሸግ። ከምኡ እውን ካሊእ ሓሳረ መከራ ናይ ስደትን ካልኦት ምድላዋትን ክህልውን እዮም። እንታይ እሞ ክንገብር ከይፈተና ኣጆኻ፣ ክትዛረብ እኮ ደልየካ እየ። ኣሕዋትካ እዮም እዚኦም፣ ብምሎም ዝሪኢኻ ዘለዉ። ኣሕዋተይ። ወሰደና። ኩም እንዲኹም ደሊኹም፣ ያ፣ ክጠፍአልኩም እየ። እመኑኒ፣ ክመፀልኩም እየ፣ ሓፀረ ግዜ። ጸሊአ እየ ከማን ዘለኹ እዚ ምንባር እዚ። ኣብ ጀርመን ዶ ኣለኻ ኤሮፓ? የስ። በቃ ናይ ጀርመን ይብሉኻ ኣለዉ። ብኸመይ ፈሊጦምኻ? ክሳብ መጨረሻ ምሳይ ክትጸንሑ እናተላበኹ ድማ ተተመቺኩም ሰብስክራይብ እናገበርኩም ኣባላት ቤተሰብ ናይዚ ፍቕሪ ዝኾነ ዩቱብ ቻናል ኩኑ ክብለኩም ይደሊ። ሰናይ ምክትታል። ኣቤት ስቃይ፣ ኣቤት ጠኔ፣ ሰማይ ጨክኖ ብወገኔ፣ ስንት ኣሳለፈን። ኣሕዋት፣ እሞ ናብ ሊብያ ክወስደኩም፣ ክልተ ኤርትራውያን ኣሕዋትና ሞይቶም እናተባህለ እዩ ዝርከብ። እስኪ ካብ ኣፎም ንስማዓዮ። ሬሳታት፣ ክልተ ሬሳ ኣለውና ኣብዚኣ ሕጂ፣ ሓመድ ኣዳም ዘይለበሱ። ሬሳ ኮፍ ይብል እዩ ስጋብ ሰዓት እዚ። ሓንቲ ጥንስቲ ኣብ ኣፍ ደገ እዩ፣ ምስ ኣብ ሕክምና ስኢና መይታ። ሓደ ከምኡ መድሃኒት ስኢኑ መይቱ። ክልተ ሬሳ ብሓንቲ መዓልቲ። ወይ የሕዋትናን ደቅናን እንታይ ትጽበዩ ኣለኹም? ንምንታይ እሞ ዘይቀበርኩሞም? መን ክቐብሮም? መን ክወጽእ? በየናይ? እሞ ሒዝኩሞም ምስቶም ሬሳኡ ምሳኹም ኣለዉ? ኣለዉ። ተዓሽጎም ኣለዉ። እንታይ ይበሃል፣ ኣብ ሳንዱቕ ጽናይነት ተዓሸግ። ኣንቱም ሰባት በጃኹም። በጃኹም ዝኸፍአ ሕጂ እውን ከይመፀና፣ ክልተ ብሓንቲ መዓልቲ። ፅባሕ ከ እንታይ እዩ ክመፅእ? ሎሚ ከ እንታይ እዩ ክመፅእ? ህፃውንቲ እሱ ኮይኑ ትምህርቶም። ኣሕዋት፣ ዝሓፍትና ዝበለቶ ሰሚዕኹም ኣለኹም። እቶም ኣብ ሊብያ ዘለዉ ስደተኛታት ኣሕዋትና ፍርቆም ይሞቱ፣ ፍርቆም ይሓሙ፣ ፍርቆም ይሳቐዩ፣ ፍርቆም ከኣ ኣብ ኣፍ ሞት ኮይኖም ሞቶም ዝጸባበዩሉ ሰዓት እዮም በጺሖም ዘለዉ። ከም ዝሰማዕኹማ ከኣ ክልተ ኣሕዋትና ሞይቶም፣ እቲ ሓደ ሰኣን መድሓኒት፣ እቲ ሓንቲ ከኣ ጥንስቲ ከኣ ሰኣን ሕክምና ማለት እዩ። ሕዚ እዞም ሬሳታት እዚኦም ክሳብ ሕዚ ኣይቀበርናዮምን ዘለና፣ ክሳብ ሕዚ ተዓሽጎም ምሳና እዮም ኮፍ ኢሎም ዘለዉ እያ ትብለና ዘላ። ሓመድ ኣዳም ዝሰኣንሉ ግዜ እዩ ኮይኑ ዘሎ ክቡራት ኣሕዋት። እሞ እቲ ድምፂ ምዃን ኣይንረስዕ፣ ሕዚ እውን ኣበረታቲዕና ኣፀቢቕና ንቐፅለሉ እየ ክብለኩም ዝደሊ ክቡራት ኣሕዋተይ። እስኪ ንሳቶም ብቻ ኣይኮኑን፣ ካልኦት ብዙሓት እውን እናሞቱ እዮም ዝርከቡ ኣብዚ ሰዓት እዚ። እስኪ ካብ ባዕሎም ካብ ብቪድዮ ዝተረኸበ ሓደ ሬሳታት እናቐበረሉ ሓደ ቪድዮ እሱ እስኪ ክጋብዘኩም። ኣሕዋት፣ ከምዚ ትርእይዎ ዘለኹም እዩ። እቶም ኣብ ሊብያ ዘለዉ ስደተኛታት ቀስ ብቐስ መዓልቲ ብመዓልቲ ኣብ በረኻታት ሰሃራን ኣብ ገማግም ባሕሪ ሜዲትራንያንን ኣብ ባዕሉ ኣብ ሜዲትራንያንን ኣብ ሞት እዮም ዝርከቡ። እናሞቱ ጽባሕ ጽባሕ ድማ ኣሕዋትና እናተሰናበትና እናሰኣናዮም ኢና ንኸይድ ዘለና ማለት እዩ። እዞም ሕዚ ዝረኣኹሞም ኣብዚ ቪድዮ እውን፣ እቶም ሊብያውያን ክቐብርዎም ከለዉ ኣብ በረኻ ሰሃራ እዩ። እቶም ስደተኛታት ኣብቲ በረኻ ሞይቶም ኣብኡ ከለዉ ክቐብርዎም ከለዉ እዩ ዘርእየና ዘሎ እዚ ቪድዮ ማለት እዩ። ኣሕዋት፣ እስኪ ድምፂ ምዃን፣ ሰልፊ ምውፃእ ሕዚ እውን ቀፂሉ እዩ ዘሎ በብቦትኡ ማለት እዩ። በዓል ኣብርሃም ዝመርሕዎ ሓደ ጉጅለ ኣሎ። እስኪ ናቶም ንስማዕ። Justice for all refugees in Libya! Justice for all refugees in Libya! ኣሕዋት፣ ነዚ ይመስል እቲ ሰልፊ ኣብ ቤልጅየም ብራስለስ ኣብ ኣውሮፓ ሕብረት ፊት ንፊት ዝተገበረ ሰልፊ እዩ። ኣብ ካልእ ቦታታት እውን ክቐፅል ይግብኦ፣ ድምፅና ክንከውን ይግበኣና እየ ክብለኩም ዝደሊ። ብቻ እንታይ ኢለ ክዛረብ ከም ዘለና ኣነ ኣይፈልጥን። ብጣዕሚ ከቢድ ኩነታት እዩ ዘሎ ኣብ ሊብያን ከባቢኡን ማለት እዩ። ኣብ ካልኦት፣ ኣብ የመን፣ ኣብ ካልኦት ከባብታት እውን ብተመሳሳሊ መልክዑ ስደተኛታት ኣሕዋትና ንስእኖም ኢና ዘለና። እዚኣ ሓዙለይ እና ድምፂ ምዃን ኣይንረስዕ ክብለኩም ይደሊ ኣሕዋተይ። እስኪ ስደት ሕሱም ይብለና ኣሎ እዚ ሓውና። እንታይ እዩ ኮይኑ፣ እንታይ እዩ ኣጋጢምዎ፣ ሃመይ እዩ ኮይኑ፣ እስኪ ንርኣዮ። ከይፈተና እዚኣ። ኣጆኻ፣ ክትዛረብ እኮ ደሊካ ይፈሓወት። ኣሕዋትካ እዮም እዚኦም ብምሎም ዝሪኡኻ ዘለዉ። ኣሕዋተይ። ወሰደና፣ ኣበሎ፣ ናብኡ ርእየና ክብሉና ዝጸንሑ ኩሎም ኣሕዋትካ። ኣሕዋተይ። ያ፣ እንታይ እሞ ክንገብር እያ? ሪጀክት ኢሎምና፣ እዚኦም ጽበዮም ኣለኹ። ሕጂ ድሕር ዘይተቐበሉኒ፣ ወይ ሆላንድ ኸይድ፣ ወይ ድዒ ናብዚ ኸይደ ይፈልጥ እየ፣ ወይ ንዓደይ ኸይድ እያ፣ በቃ። መቤለኒ እንድዩ። ኖ፣ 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 ሕጂ እዚኦም ኣሕዋትካ እንዲዮም፣ እዚኦም ኤርትራውያን ኩልና። ኣሕዋተይ፣ ኩሉ ከመይ ኣለኹም? ከደሓን ዲኹም ከ? ሰላም ዲ ኩሉ? ኣሕዋተይ፣ ሰምዑ ኣለዉ? ኣጆኻ፣ ኣለዉ፣ ኣለዉ። ሰምዑ ኣለዉ? ኣጆኻ። ኣሕዋተይ። እወ፣ ጽናሕ፣ እንካ እንዶ፣ ካብ መዛ ኢርፎን፣ ካብ ምግባር፣ ክሰብኩ። ኣሕዋተይ። ስደዱ እሞ ትዛረብዎ፣ ተስፋ ትብዎ ከዓኒ ስደዱ እስከ እተዉ። እተዉ ኣሕዋት። ፕሊዝ። ፕሊዝ። ሕጂ ኩሉ ጸገምካ ንሶምሲ ከነረድኦ ክንሕግዞሲ ናብኡ ውሰደና፣ ናብኡ ብጽሓና እዮም ክብሉ ጸኒሖም። እግዚኣብሔር ምሳኹም ይኹን። ፖለቲካ የድልየና። ከመይ ኢልና ተሸኪራችሁ ናይ ኦሮሞ ሰብር ኣብርሃም ከሞይቱ። ኩም ዲኹም ዘለኹም ያ። ኣሕዋት፣ ነዚ ይመስል እቲ ሕሱም መከራ፣ ህይወት ናይ ስደት ነዚ ይመስል። ካብዚ ሓውና ከም ዝረኣኹሞ ካብ ዓይኑ እዩ ዘፍልጥ፣ ክንደይ ዓመታት፣ ክንደይ ግዜ ከም ዝነበረ ካብ ዓይኑ እዩ ዘፍልጥ ማለት እዩ። እና ነዚኣቶም እውን፣ ነዞም ከም ዝበሉ ኣሕዋትናን ደገፍና ኣይነቋርጽ ክብለኩም ይደሊ ኣሕዋትና። እስኪ ሓደ ሓውና እውን የንጸርጸረሉ እንታይ እዩ ገጢምዎ፣ እስከ ንስምዖ። ጠፋእልኩም እየ። እመኑኒ ክመተልኩም እየ ዝሓፀረ ግዜ። ጸሊአ እየ ከማን ዘለኹ እዚ ምንባር እዚ። እመኑኒ። Thank you ግን ብጣዕሚ እየ ዘመስግነኩም። Yes, thank you። ኣነ ዘሕዝነኒ ብህይወተይ ኣቦይ ንኤርትራ ዋጋ ምኽፋሉ ብጣዕሚ ይሓዝን። ሕጂ ከማን ይሓዝን። እመኑኒ እየ ዝብለኩም። እዛ ቪድዮ እዚኣ ንዘለኣለም ሕዝዋ። ኣነ ይብለኩም ኣለኹ፣ ኣቦይ ንኤርትራ ብምኽፋሉ ዋጋ ብጣዕሚ ይሓዝነሉ። ምስኪናይ ኣቦይ ወላዲ እየ። ባዕለይ ዘይረኣኽዎ ኣብዚ መጻወቲ ገብኩም ንላዕሊ። What the fuck? ሕልና ዘይብልኩም ህዝቢ፣ እ? ሕልና ዘይብልኩም ህዝቢ፣ ኣብ ታኽዲን ትሽኩሩ። ባዕለይ ዘይረኣኽዎ እስካብኡ ትብሉኒ። ከመይ ዓይነት ረስሓት ህዝቢ ኢኹም ንስኹም? እ? ጨካናት ኢኹም። ወላዲ ጨካናት ኢኹም። ብላዕሊ ኢኮኖሚ ጨካናት ኢኹም። ጨካናት ኢኹም ወላዲተይ። እወ፣ እወ፣ ክጭኩኑ ንስኹም። ብሞት ክትላገጹ፣ እሞ ቃና ሃገር ዝተሰወአ ሰብ። እ? ደሓን። ደሓን። ደሓን፣ ብሓደ ኣለና። ደቂ ኮሎ ግዛይ ብሓደ ኣለና። ብሓደ ኣለና። እመኑኒ፣ ብሓደ ኣለና። ወይ ደመይ ክትክዕዎ ኢኹም፣ ወይ ደምኩም ክክዕወኩም እየ። እመኑኒ፣ እዚ ንብዓት እዚ፣ እዚ ንብዓት እዚ ዋጋ ኣለዎ፣ ዋጋ ኣለዎ። ማንም ሰብ ክርድኦ። ጓል ክትኮንካ ትፍጠር ከለኻ። ኣሕዋት፣ እስኪ ግፍዒ ኣይንዛረብ፣ ደሓን። ሕማቕ ሕማቕ ነገራት ሲ ኣይንዛረብ። ዝኾነ ይኹን ብዘየገድስ፣ ሰብ መንነቱ፣ ፖለቲካዊ ኣቋሙ ብዘየገድስ፣ ሕማቕ ነገር እስኪ ኣይንዛረብ፣ ደሓን። በባዕልና ሲ ተዘይተሓላሊናስ መን ክሕልወና ኢልኩም ኢኹም ትሓስቡ ኣሕዋት? ኩላትና ልቢ ተንገብር፣ ኣብ ስደት ኣብቲ ዘለናዮ ቦታ ኮይና ሲ ሕማቕ ነገር ተዘይንዛረብ። ኩላትና ፈጣሪ ማዕረ ገይሩ እንድዩ ፈጢርና፣ ሕማቕን ጽቡቕን ከኣ ኩላትና በብግዜና እንዲና ንረኽቦ። ሕማቕ ነገር ኣይንዛረብ ክብለኩም ይደሊ ኣሕዋት። እስኪ እዚ ሓውና ዝብሎ ዘሎ ኸ እንታይ ከም ዝብል ንስማዕ። ያለው ኬፍ አለው ያ ዞላ ሐቢቢ። ኣነ ኸለ ጎቢዜ ገለ ምስ በልኩዋ መማን ኣብያት ገዛ። ኣሕዋት፣ ወዲ ድዩ ጓል እዩ ግን መጀመርያ ክሓተኩም፣ እዚ ቆልዓ እዚስ እንታይ እዩ እኒኦ? ጓል ድያስ ወዲ እዩ? እ? ድያ ገዛ ምስ ዓጸወት እዚኣ ኣላ ውራ ትባል ነይራ እያ ዞቲ ሓላፊት። ያ ዞላ ኣነ ክነግረኪ ድያ። ኣነ ጓል እየ ኢለያ። ያ ማን ኣነ ጓል እየ፣ ኣነ ወዲ ኮንኩን። ኣነ ንዓርከይ 2 ዓመት ምሳይ ገይራ ወላ ሓንቲ ኣይተረኸብኳን ኢለያ። ገሪምዋ እያ ዞት፣ ገሪምዋ ደንጊጻትለይ። ያ ማን፣ I am so wise man። ኣደይ መዓረይ። Just you know that. እወ፣ you are wise። So ንሕና ከዓ ዋይዝ ኢኻ ክንብለካ ንደሊ ኣሕዋት። እዚ ሓውና ከም ዝሰማዕኹሞ ጓል ድዩ ወዲ ኣይፈልጥኩን፣ ካብኡ ከዓ 2 ዓመት ሲ ምንም ከይገበርና ፀኒሕና ምስ ገርል ፍሬንድ ይብል ኣሎ። እዚ ሓሪፍ እዩ። ያው ብዙሕ ነገር ክዛረብ ኣይደልን፣ ናብ ዓለም ቦሻዕ ክሓልፈኩም ምኽሪ ኣለዋ። ትቐርብዮ ሰብ ፍለጢ። ተዘይኮይኑ ዝናጠጣ ሃፍታም ትምርዓወት። ዝናጠጣ ሃፍታም። ኣይተፍቅርኦ፣ ኣይትፈትውኦ፣ ርኢኹም ኣይትፈልጣ። ታዋይ ጠባዩ። ሽዑ ተዘጊሑ ምሸት ምድሪ ውላደ ጥንስ ምስ ኣበለካ ክሳብ እታ ትወልድ፣ ክሳብ እታ ቤቢ ሻወር ሆይ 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 ኢሉ ከጸልለካ ይደሊ። ብድሕሪኡ ወሊድካ ምስ ገጀፍካ ድዩ፣ ወሊድካ ምስ መደብካ ድዩ፣ ተተሰጉዲሙ ኣብ ካልኦ ሓዲሩ ምምጻእ ይጅምር ማለት እዩ። ተተሰጉዲሙ ይመጸካ። ጭንቀት ይገብረልካ ኣብ ገዛ መፂኡ። ብድሕሪኡ ፍቕሪ ነቲ ቆልዓ ሳብ ክትመፅእ፣ ንስለት ቆልዓ ጥራሕ ናብ ገዛ ይመፅእ ማለት እዩ። ወላዲት በቃ ከምኡ እዩ ኮይኑ ዝሓዳር። ንስለት ውላዱ ጥራሕ ንስ ናብ ገዛ ይመፅእ። በቃ ንዓስ ኢሚዲየትሊ ይርስዓ ገለ። ካብኡ ንሳ ኮንፊደንሳ እንዳጥፈአት፣ ሙዳ እንዳተረበሸ፣ ኣከዳድና ካብ መዓልቲ ናብ መዓልቲ እንዳደኸመት፣ ሞራላ እንዳተረበሸ ይኸይድ። ጭንቀት፣ ስትረስ። ብድሕሪኡ ኣብ እንዳ ክሽነ ኸይና ቲክቶክ ምስራሕ ትጅምር ማለት እዩ እታ ጓል። ኣብ እንዳ ክሽነ ኸይና፣ "እግዚኣብሔር ጽባሕ ንግሆ ተውግሕ ኢኻ ዶ?" ገለ መለ ዶ? ኢላ መዝሙር ትጅምረልካ። ብፍጹም ተኣምር መዝሙር ዘሚራ ዘይትፈልጥ ብህይወት ዘመን። ከቢድ እዩ፣ ከቢድ እዩ። ኣቱም ኣሕዋት እሞሲ፣ ኣትን ኣሕዋትና ማለት እዩ። እታ ዓለም ቦሻዕ ዝበለትክን ምኽሪ ብሙላኣ ኣተግብራ እየ ክብለክን ደሊ። ካሊእ ምንም ዝብሎ ነገር የብለይን። እስኪ ንሕለፍ ሕዚ ከዓ ሰልጠነ ምስ ሓደ ናይ ጀርመን፣ ናይ ጀርመን ኣለኹም ዶ ይብሉና ኣለዉ። እንታይ እዩ? ከመይ እዩ እስኪ? ኣብ ጀርመን ኣለኻ ኤውሮፓ? የስ። ኤውሮፓ ናይ ጀርመን ይብሉኻ ኣለዉ። ብኸመይ ፈሊጦምኻ? ፍልጥን እዩ። ናይ ጀርመን ክሳብ ሕጂ ይድቅስኒ ገለ ኢሎም እዮም። ኣሕዋት፣ ከመይ ደኣ እዛ ነገር? እዞም ናይ ጀርመን ሲ ከመይ ኢሎም እዮም ዝፍለጡ? ብምንታይ ምኽንያት እዮም? ኣነ ደኣ እንታይ እየ ዘይፈልጦም ኣቶም ኣሕዋት? ኣነስ ምንም ክፈልጦም ኣይከኣልኩን። ናይ ጀርመን ድዮም ናይ ካልእ ናይ ሆላንድ ድዮምስ ኣይፈልጦም። ብምንታይ እዮም ዝፍለጡ ዘለዉ እዞም ናይ ጀርመን? እባ በይዛኹም ኣብ ኮሜንት ሴክሽን ንገሩኒ። እንታይ መፍለጢ ኣለዎም? ወይ ከዓ ዝኾነ ምልክት ጽሑፍ ኣለዎም ድዩ ኮይኖም ገጾም? እሺ፣ እሞ እምበኣር ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ኣሕዋት። እቶም ኣብ ሊብያ፣ ኣብ የመን፣ ኣብ ካልኦት ቦታታት ዘለዉ ስደተኛታት ኣሕዋትና ድምጽኹም ምዃን ኣይንረስዕ ክብለኩም ይደሊ። ሰሰናዩ ኩሉ ግን ንዓኹም። ሰላም።